بسم الله والحمد لله والصلاة والسلام على أشرف خلق الله نبينا محمد وعلى آله وصحبه ومن والاه. أيها الأخوة الكرام، ናይ ሎሚ እምበኣርከስ ብዛዕባ ክታብ ثلاثة الأصول وأدلتها መበል ሻብዓይ ክፋል ደርስና ክኸውን እዩ። ኣብ ዝሓለፈ ደርስና ምልስ ኢልና ንመዘኻኸሪ ክንርኢ እንከለና ብዛዕባ ናይ ተወኩል ከምኡ እውን الرغبة والرهبة والخشوع ርኢና ነርና። ተወኩል ኢልና ነርና هو الاعتماد على الشيء፣ ናብ ሓደ ነገር ጉዳይካ ክትውክል እንከለኻ እዚ ተወኩል ተባሂሉ ይፍለጥ። ስለዚ ናብ ረቢ ስብሓን ወተዓላ ተወኩል ክትገብር ድማ እዚ ሓደ ካብቲ ዓበይቲ ጉዳያት፣ ሓደ ካብቲ ዓበይቲ ምልክት ናይ ኢማን ይኸውን ኣሎ። المصنف رحمه الله ከም ደሊል ኣቕሪብዎ ዘሎ قوله تعالى وعلى الله فتوكلوا إن كنتم مؤمنين። ከምኡ እውን ረቢ ስብሓን ወተዓላ እንታይ ይብል? ومن يتوكل على الله فهو حسبه። ናብ ረቢ ስብሓን ወተዓላ ብምሉእ ልቡ ስድቂ ገይሩ ተወኩል ዝገበረ ናብ ረቢ ስብሓን ወተዓላ فهو حسبه أي كافيه፣ ረቢ ስብሓን ወተዓላ ጉዳዩ ባዕሉ ክኣኽለሉ እዩ። إن الله بالغ أمره፣ ረቢ ስብሓን ወተዓላ ጉዳይካ ናብኡ እንተ ደኣ ገዲፍካዮ ረቢ ስብሓን ወተዓላ ይከኣሎ ስለ ዝኾነ ንዕኡ ዘጸግሞ ጉዳይ ስለ ዘየለ ረቢ ስብሓን ወተዓላ إن الله بالغ أمره ኢሉ ይጥምነና ኣሎ። ተወኩል እንተ ደኣ ጌርና ናብ ረቢ ስብሓን ወተዓላ ኩሉ ጉዳያት ናትኩም ናባይ ግደፍዎ፣ ኣነ ባዕለይ ኣለኹልኩም ይብለና ኣሎ ረቢ ስብሓን ወተዓላ። ተወኩል ድማ ኣርባዕተ ዓይነት ተወኩል ኣሎ ኢልና ነርና። እቲ ቀዳማይ ተወኩል ሓደ ናብ ረቢ ስብሓን ወተዓላ ጉዳይካ ክትገድፎ እንከለኻ፣ እዚ ሓደ ካብ تمام الإيمان፣ ካብ ናይ ኢማን ምልክት ይኸውን ኣሎ። እቲ ካልኣይ ተወኩል ድማ ሕቡእ ዝኾነ ተወኩል፣ ናብ ዝሞተ ሰብ ክጠቕመካ ወይ ክጎድኣካ ጉዳይካ ናብኡ ክትገድፎ እንከለኻ፣ እዚ ሓደ ካብቲ ሽርክ ኣክበር እዩ ኢልና ነርና። ሳልሳይ ተወኩል ድማ ናብ ካልእ ሰብ ጉዳይካ ክትገድፎ፣ ላኪን እቲ ሰብ እቲ እቲ ጉዳይ ክገብሮ ይኽእል እዩ፣ በስ ንስኻ ኣብ ልዕሊኡ ፍሉይ እምነት ኣለካ። ልብኻ ምስቲ ሰብ እቲ ተንጠልጢላ ክትከውን እንኮላ፣ ክትህልው እንኮላ፣ እዚ ሓደ ካብቲ ሽርክ ኣልኣስገር ክኸውን ኣሎ። ራብዓይ ተወኩል ድማ ጃኢዝ ዝኾነ ተወኩል ማለት እዩ። ጉዳይካ ንሓደ ሰብ ክትውክሎ እንኮለኻ ዝኽእሎ ነገር ወላ ሓንቲ ኣብ ልዕሊኡ ሓንቲ እምነት የብልካን። ልክዕ ከምቲ ንስኻ ክትገብሮ ትኽእል ክገብሮ ከም ዝኽእል ስለ ትኣምን፣ እዚ ሰብ እዚ ንስኻ ብዝኾነ ምኽንያት ነቲ ጉዳይ እቲ ክትገብሮ ኣይከኣልካን፣ ላኪን እቲ ጉዳይካ ነቲ ሰብ ክትወክሎ እንከለኻ እዚ ወላ ሓንቲ ጸገም የብሉን፣ ጃኢዝ እዩ ኢልና ነርና። ብድሕሪኡ ኣልሙኣልፍ ከም ብዛዕባ ናይ الرغبة والرهبة والخشوع ድማ ጠቒሱ፣ ነዚ ከም ደሊል ዘቕረቦ ኸኣ قوله تعالى إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين። ረቢ ስብሓን ወተዓላ ኣንብያ ናቱ ኣብዛ ኣያ እዚኣ ይምጎሶም ኣሎ። ንዓባና እንታይ ይገብሩ ነይሮም? ስራሕ ኸይር፣ ዓመል ኸይር ይገብሩ ነይሮም። ويدعوننا رغبا ورهبا፣ ጀና ደልዮም፣ ካብ ናር ጀሃነም ፈሪሖም ድማ ንረቢ ስብሓን ወተዓላ ዱዓ ይገብሩ ነይሮም። وكانوا لنا خاشعين፣ ንረቢ ስብሓን ወተዓላ ድማ ነብሶም ኣትሒቶም ይርእይዋ ነይሮም፣ ካብ ረቢ ስብሓን ወተዓላ ይፈርሑ ነይሮም። ምኽንያቱ ረቢ ስብሓን ወተዓላ ዓዚም ምዃኑ ስለ ዝኣምኑ ነብሶም ኣትሒቶም ይርእይዋ ነይሮም። ስለዚ ድማ እንታይ ኢልና ነርና? ሓደ ወዲ ሰብ ኩላ ግዜ እዚ الخوف والرجاء ወይ ከዓ الرغبة والرهبة ኩላ ግዜ ምሳና ክህልው ኣለዎ። ዑለማ እንታይ ይብሉ? ኣብ ግዜ ጣዓ ተስፋ እንታይ ክገብር ኣለካ ማለት እዩ? ኣብ ግዜ ጣዓ ተስፋ፣ ያኒ እዚ ልክዕ ከም ሓደ ዑፍ ግለግለ ዘለዎ ክነፍር እንከሎ ክልተ ግለግለ እንዳመዛዘነ ይኸይድ ኢልና እሞ፣ እዚ الخوف والرجاء ድማ ልክዕ ከም ክልተ ግለግለ ይኸውን ኣሎ። ባላንስ እንዳገበርካ እንዳመዛዘንካ ትኸይድ ይብሉ። ስለዚ ድማ እንታይ ይብሉ? ኣብ ግዜ ጣዓ ክትገብር እንከለኻ ረጃእ ትገብር ማለት እዩ። ተስፋ ትገብር፣ ረቢ ስብሓን ወተዓላ ክቕበለለይ እዩ፣ ረቢ ስብሓን ወተዓላ ክቕፍረለይ እዩ ትብል። ኣብ ግዜ ማዕስያ ነብስኻ ንማዕስያ ክትደፋፍኣካ እንከላ ድማ ሚዛን ናይ ኾፍ ናይ ፍርሒ ቁሩብ ክብ ክብል ኣለዎ ኢልና ነርና። ገሊኦም ከኣ ኣብ ግዜ ሕማም ይብሉ حسن الظن ምእንቲ ክህልወካ ኣብ ረቢ ስብሓን ወተዓላ ናይ ተስፋ ሚዛን ክብ ኣብሎ፣ ናይ ተስፋ ምቑራጽ ናይ ፍርሒ ድማ ኣትሕቶ ይብሉ። ኣብ ግዜ ጥዕናኻ ከኣ ጥዕና ስለ ዝሃለወካ በቲ ጥዕናኻ ተዓሻሺኻ ምእንቲ ማዕስያ ከይትወድቕ ፍርሒ፣ ናይ ሚዛን ፍርሒ ድማ ክብ ክብል ኣለዎ ይብሉ። ገሊኦም ከኣ ኣብ ኩሉ ጉዳያትካ ብሓንሳብ ተመዛዚኑ ዝኸይድ ጉዳይ እዩ። ኩሉ ሓደ ባላንስ፣ ሓደ ሚዛን ሒዙ ክኸይድ ኣለዎ ይብሉ ገሊኦም ከኣ። እዚ ኩሉ ብዛዕባ الرغبة والرهبة والخشوع እዚ ብምሉኡ ዓይነታት ናይ ዒባዳታት ስለ ዝኾነ፣ እዚ الرغبة والرهبة والخشوع እዚ ብምሉኡ ገለ ካብቲ ዓይነታት ዒባዳታት ናይ ቀልቢ፣ ብቀልቢ ዝስራሕ ጉዳይ ይኸውን ኣሎ። ዒባዳ ድማ ናይ ቀልቢ ኣሎ፣ ከምዚ ሕጂ ክንርኢ ዝጸናሕና ማለት እዩ። ብሊሳን ብመልሓስ ዝግበር ዒባዳ ኣሎ፣ ከም ዚክሪ፣ ከም ቁርኣን፣ ከምኡውን ንደቂ ሰባት ናብ ጽቡቕ ክትመርሕ፣ ካብ ሕማቕ ክትክልክሎም፣ ከምኡውን ገለ ካብቲ ዒባዳታት ዝጠቐስናዮ ብኣካላትካ እትገብሮ ከም ሰላት፣ ስያም፣ ሓጅን ዝኣመሰሉን። እዚ ሓደ ካብቲ ኣንዋዕ ናይ ዒባዳታት ይኸውን ኣሎ። ኣረግባ ትርጉም ናቱ እንታይ ኢልና? መሓበቱ ልውሱል ኢለ ሸይ ልማሕቡብ፣ ንሓደ እትፈትዎ ነገር ናብኡ ክትበጽሕ ክትጽዕር እንኮለኻ፣ ክትደሊ እንኮለኻ፣ ክትብህግ እንኮለኻ፣ እዚ ኣረግባ ተባሂሉ ይፍለጥ። ስለዚ ሓደ ወዲ ሰብ ጽባሕ ንግሆ ኣብ ረቢ ስብሓን ወተዓላ ጀና እንድሕር ዝደሊ እንድሕር ኮይኑ እንታይ ይገብር ኣለዎ ማለት እዩ? ነቲ ትደልዮ ነገር ክትጽዕረሉ ክትክእል ኣለካ። ምኽንያቱ እቲ ክትበጽሖ ደሊኻ ዘለኻ እንታይ እዩ? ጀና ስለ ዝኾነ ማለት እዩ። ስለዚ ከምዚ ዓይነት ቁርባ፣ ከምዚ ዓይነት ናብ ተቐርብ ድማ ናብ ረቢ ስብሓን ወተዓላ ጥራሕ እዩ ዝኸውን ማለት እዩ። ወራህባ፣ ራህባ ከዓ ፍርሒ፣ ወሁወ ኣልኸውፍ ልሙስሚር ልልሃረብ፣ ፍርሒ ኣብ ርእሲኡ ተግባር ዝተሓወሶ ማለት እዩ፣ ኣክሽን ዘለዎ ማለት እዩ። ፈሪሕካ ካብቲ ጉዳይ ክትርሕቕ እንከለኻ እዚ ራህባ ተባሂሉ ይፍለጥ። ወልኹሹዑ፣ ኹሹዕ ድማ ነብስኻ ኣትሒትካ ክትርኢ፣ ከምኡ እውን ናብ ረቢ ስብሓን ወተዓላ እስትስላም ክትገብር ማለት እዩ። ጉዳያትካ ኩሉ ናብ ረቢ ስብሓን ወተዓላ ገዲፍካዮ ህድእ ክትብል ክትረግእ እንከለኻ እዚ ኹሹዕ ተባሂሉ ይፍለጥ። ሎሚ ኸኣ እንሻ ኣላህ ብዛዕባ ናይ ኣልኸሽያ ከምኡ እውን ኣልኢናባ ከምኡ እውን ኣልእስቲዓና ዝብል ክንርኢ ኢና። ኣብ መጀመርታ ቅድሚ ክልተ ሰለስተ ደርሲ ኣቢሉ ጠቒስና ነርና ማለት እዩ። ሙኣልፍ እንታይ ኢሉ ነይሩ? 17 ጠቒሱ ነይሩ ማለት እዩ። ኣንዋዕ ልዒባዳት ቀዳመይቲ መዓልቲ ዝወሰድናያ ኣዱዓ፣ ኣረጃ ወልኸውፍ፣ ብድሕሪኡ ድማ ብዛዕባ ኣተወኩል ወረግባ ወራህባ ወልኹሹዕ ርኢና ነርና። ሎሚ ኸኣ ብዛዕባ ኣልኸሽያ ከምኡ እውን ኣልኢናባ ከምኡ እውን ኣልእስቲዓና ክንርኢ ኢና እንሻ ኣላህ። ودليل الخشية قوله تعالى فلا تخشوهم واخشوني، ودليل الإنابة قوله تعالى وأنيبوا إلى ربكم وأسلموا له، ودليل الاستعانة قوله تعالى إياك نعبد وإياك نستعين، وفي الحديث إذا استعنت فاستعن بالله. መጀመርታ ኣልኸሽያ ክንብል እንከለና الخشية هو الخوف المبني على العلم بعظمة من يخشاه፣ ኣብ ፍልጠት ዝተመርኮሰ ፍርሒ እዚ ኸሽያ ተባሂሉ ይፍለጥ። ስለዚ ድማ ረቢ ስብሓን ወተዓላ እንታይ ይብል? إنما يخشى الله من عباده العلماء። እቶም ናይ ብሓቂ ናተይ ዓዘማ ፈሊጦም፣ ንዓይ ፈሊጦም፣ ሲፋት ናተይ መን ምዃነይ ፈሊጦም ዝፈርሑኒ ሰባት መን እዮም ይብል ረቢ ስብሓን ወተዓላ? إنما يخشى الله من عباده العلماء። ዑለማእ እቶም ፈራሓት ንረቢ ስብሓን ወተዓላ ንሳቶም እዮም። ረቢ ስብሓን ወተዓላ ይምስክረሎም ኣሎ። ምኽንያቱ እዞም ሰባት እዚኣቶም ዑለማእ ናይ ረቢ ስብሓን ወተዓላ ኩሉ ነገራቱ ስለ ዝፈልጡ፣ በቲ ፍልጠት ዝፈለጥዎ፣ በቲ ፍልጠት ዝሰነቕዎ ድማ ረቢ ስብሓን ወተዓላ እንታይ ምዃኑ ስለ ዝፈልጡ ካብ ረቢ ስብሓን ወተዓላ ኸኣ ይፈርሑ። ስለዚ ኸሽያ ኣብ ፍልጠት ዝተመርኮሰ ፍርሒ ይኸውን ኣሎ። ጠይብ፣ ፍልልይ ኣብ መንጎ ኣልኸውፍ ወልኸሽያ እንተ ደኣ ርኢና፣ ኣልኸውፍ እቲ ፍርሒ እንታይ ይኸውን ኣሎ? أن تخاف من شخص تعلم أنه قادر عليك أم لا። ፍርሒ እንታይ እዩ? ሓደ ሰብ ጉድኣት ከውርደልካ ድዩ ከውርደልካ ኣይኮነን፣ ፍልጠት የብልካን ብዛዕባኡ። እዚ ኸውፍ ተባሂሉ ይፍለጥ ማለት እዩ። ሸይ ሙብሃም ዝኾነ ነገር ማለት እዩ፣ ዘይተፈለጠ ነገር። أما الخشية أن تخاف من شخص تعلم أنه قادر عليك። ኣማ ኸሽያ ብኣንጻሩ እቲ ትፈርሖ ዘለኻ ሰብ ጉድኣት ከውርደልካ ምዃኑ ሙሉእ ዘይጉዱል ፍልጠት ይህልወካ። ስለዚ እዚ እቲ ፍልልይ ናቱ ማለት እዩ። ኣልኸውፍ ካብ ዘይተፈልጠ ነገር ክትፈርሕ፣ ኣማ ኣልኸሽያ ካብ ዝተፈለጠ፣ ካብ ውጽኢት ናቱ ዝተፈለጠ ክትፈርሕ እንከለኻ እዚ ኣልኸሽያ ተባሂሉ ይፍለጥ። ስለዚ እዚ እቲ ፍልልይ ኣብ መንጎ ኣልኸሽያ ከምኡውን ኣልኸውፍ ዘሎ። لذلك ሓደ ወዲ ሰብ يعني كلما ازداد معرفته بالله وبأسمائه الحسنى وصفاته العلى፣ ናይ ረቢ ስብሓን ወተዓላ ኣስማት ናቱ ሲፋት ናቱ እንተ ደኣ ፈሊጥካ ማለት እዩ፣ ازداد خشية من الله وابتعد عن الحرام وسعى فيما يحبه الله። ብዛዕባ ረቢ ስብሓን ወተዓላ ኣስማእ ናቱ ሲፋት ናቱ እንተ ደኣ ፈሊጥካ ኸሽያ ናትካ፣ ፍርሒ ናትካ ካብ ረቢ ስብሓን ወተዓላ ይውስኽ። ካብ ሓራም ትርሕቕ፣ ናብ ረቢ ስብሓን ወተዓላ ዝደልዮ ጉዳይ ከኣ ክትበጽሕ ትጽዕር። لذلك ابن القيم رحمه الله እንታይ ይብል? من كان بالله أعرف كان منه أخوف። ናይ ብሓቂ ብረቢ ስብሓን ወተዓላ ፍልጠት ዘለዎ ይብል ማለት እዩ፣ ካብ ረቢ ስብሓን ወተዓላ ንሱ እዩ እቲ ቀንዲ ዝፈርሕ ይብል። ولعبادته أطلب وعن معصيته أبعد። ንረቢ ስብሓን ወተዓላ ንክግዝኦ ድማ እንታይ ይገብር ማለት እዩ? ይጽዕር፣ ካብ ማዕስያ ክርሕቕ ከኣ ይጽዕር ይብል ማለት እዩ። ስለዚ ፍልጠት ክህልወና እንከሎ ብዛዕባ ረቢ ስብሓን ወተዓላ ዝያዳ እንታይ ንውስኽ ማለት እዩ? ኢማን ንውስኽ፣ ካብ ሓራም ንርሕቕ፣ ናብ ጽቡቕ ነገራት ድማ ክንጽዕር። ንፅዕር ንፍትን። ودليل الخشية قوله تعالى فلا تخشوهم واخشوني። المصنف رحمه الله ብዛዕባ ናይ ኸሽያ ከም መርትዖ ከም ማስረጂ ኣቕሪብዋ ዘሎ قوله تعالى فلا تخشوهم واخشوني። እዚ ኸሽያ እዚ ዒባዳ ስለ ዝኾነ ብጀካ ንረቢ ስብሓን ወተዓላ ንኻልእ ስለ ዘይግባእ እዚ ከም ደሊል ኣቕሪብዎ ዘሎ المؤلف رحمه الله قوله تعالى فلا تخشوهم واخشوني። ብትርጉም ናቱ ክንርኢ እንከለና أي لا تخافوا الناس ولا تخشوا الناس፣ ካብ ሰባት ኣይትፍርሑ ይብለና ረቢ ስብሓን ወተዓላ። በል እቲ ፍርሒ ናትኩም ካብ መን ክኸውን ኣለዎ? ካብ ረቢ ስብሓንሁ ወተዓላ ክኸውን ኣለዎ። ምኽንያቱ ኩሉ ነገራት ናይ ደቂ ሰባት ኣብ ትሕቲ ቁፅፅር ናይ ረቢ ስብሓን ወተዓላ ስለ ዝኾነ። ሓደ ወዲ ሰብ مهما أوتي من القوة والقدرة፣ ክንዲ ዝሃለወ ዓቕሚ ይሃለዎ፣ ክንዲ ዝሃለወ ሓይሊ ይሃለዎ ሓደ ወዲ ሰብ لا يستطيع أن يصل إليك بأي أذى إلا بشيء كتبه الله عليك። ዝኾነ ማህሰይቲ፣ ዝኾነ ጉድኣት ከውርደልካ ኣብ ልዕሌኻ ኣይክእልን እዩ ብጀካ በቲ ረቢ ስብሓን ወተዓላ ዝቐደረልካ እንተዘይኮይኑ። ስለዚ ድማ النبي صلى الله عليه وسلم ንዓብዱላህ ብን ዓባስ እንታይ ኢሎሞ? يا غلام إني أعلمك كلمات احفظ الله يحفظك، احفظ الله تجده تجاهك، إذا سألت فاسأل الله، وإذا استعنت فاستعن بالله، واعلم أن الأمة لو اجتمعت على أن ينفعوك بشيء لم ينفعوك إلا بشيء قد كتبه الله لك، ولو اجتمعوا على أن يضروك بشيء لم يضروك بشيء إلا قد كتبه الله عليك، جفت الأقلام ورفعت الصحف. ነቢ ስ ሰለም ንዓብዱላሂ እብኒ ዓባስ እንታይ ይብልዎ ኣለዉ? الشاهد من الكلام ولو اجتمعوا على أن يضروك بشيء፣ ኩሎም እዞም ፍጡራት ተኣኪቦም ብምሉኦም ኣብ ልዕሌኻ ጉድኣት ከውርዱልካ፣ ማህሰይቲ ከውርዱልካ እንተትእከቡ ነይሮም፣ ፍጹም ወላ ሓንቲ ጉድኣት ወላ ሓንቲ ማህሰይቲ ከውርዱልካ ኣይክእሉን እዮም። إلا بشيء قد كتبه الله عليك፣ ኢላ በቲ ረቢ ስብሓን ወተዓላ ዝኸተበልካ፣ ኢላ በቲ ረቢ ስብሓን ወተዓላ ዝቐደረልካ እንተዘይኮይኑ ሓንቲ ክገብሩ ኣይክእሉን እዮም። ብዘይ መሺኣ ናይ ረቢ ስብሓን ወተዓላ ፍጹም ሓንቲ ክገብሩ ኣይክእሉን እዮም ኢሎም ኣነቢ ስ ሰለም ንዓብዱላህ እብኒ ዓባስ እዚ ዓይነት ትምህርቲ ሂቦሞ። ودليل الإنابة قوله تعالى፣ ብዛዕባ እታ ካልኣይቲ ናይ ኢናባ ድማ ከም ደሊል ኣቕሪብዋ ዘሎ قوله تعالى وأنيبوا إلى ربكم وأسلموا له። ኢናባ፣ الإنابة ማለት ከ እንታይ ማለት እዩ? الرجوع إلى الله تعالى بالقيام بطاعته واجتناب معصيته። ናብ ረቢ ስብሓን ወተዓላ ተውባ ኢልካ ክትምለስ እንከለኻ እሞ ኸዓ ጣዓ ክትገብር፣ ካብ ማዕስያ ክትርሕቕ፣ እዚ ኢናባ ተባሂሉ ይፍለጥ። والإنابة قريبة من معنى التوبة። ኢናባ፣ الإنابة ምስ ተውባ ተቐራራቢ ማዕና ኣለወን። ፍልልይ ናይዘን ክልቲኤን ብሓንሳብ ክንርኢ እንተ ደኣ ኮይንና፣ الفرق بين التوبة والإنابة، التوبة هي الرجوع من الذنب وتركه وعدم العودة إليه። ተውባ ካብ ዘንቢ ክትቁጠብ እንከለኻ፣ ጠጠው ክትብል እንከለኻ፣ እሞ ኸ ናብቲ ዘንቢ ከይትምለስ ኣብ ዘለኻዮ ክትጸንዕ እንከለኻ፣ እዚ ተውባ ተባሂሉ ይፍለጥ። أما الإنابة ብኣንጻሩ هي الرجوع عن الذنب وإقبال على الله جل وعلا وعلى طاعته وعلى ما يقرب إليه። ብኣንጻሩ ኢናባ እንታይ እዩ? ተውባ ኢልካ ጥራሕ ጠጠው ምባል ዘይኮነስ እንታይ ደኣ ንቕድሚት ምስጓም። ተውባ ኢልካ ናብ ጣዓ ገጽካ ከተምርሕ እንከለኻ፣ ክትከይድ እንከለኻ፣ እዚ الإنابة ተባሂሉ ይፍለጥ። ስለዚ ፍልልይ ናይ ክልቲኤን እንታይ እዩ? እታ ተውባ ዘንቢ ቋሪጽካ፣ ካብ ዘንቢ ጠጠው ኢልካ ተቆጢብካ ናብ ዘንቢ ምኻድ ከተቋርጽ እንከለኻ፣ أما الإنابة ጠጠው ኢልካ ንቕድሚት ክትስጉም ከለኻ፣ ብኣንጻሩ ጣዓ ክትገብር እንከለኻ፣ እዚ الإنابة ተባሂሉ ይፍለጥ። ነዚ ከም ደሊል ኣቕሪብዎ ዘሎ المؤلف رحمه الله وأنيبوا إلى ربكم وأسلموا له። ረቢ ስብሓን ወተዓላ እንታይ ይብል ማለት እዩ? وأقبلوا أيها الناس إلى ربكم بالتوبة። ናብ ረቢ ስብሓን ወተዓላ ተውባ ግበሩ፣ ተመለሱ። وارجعوا إليه بالطاعة። ተውባ ጥራሕ ዘይኮነስ እንታይ ደኣ ጣዓ እውን ግበሩ። واستجيبوا له إلى ما دعاكم إليه። ናብቲ ረቢ ስብሓን ወተዓላ ዝጸውዓኩም መንገዲ ጀና፣ ካብ መንገዲ ጀሃነም ምርሓቕ፣ ናብኡ ገጽኩም ኣምርሑ። من توحيده وإفراد الألوهية له። ተውሒድ ግበሩ ናብ ረቢ ስብሓን ወተዓላ፣ ንረቢ ስብሓን ወተዓላ ጥራሕ ተገዝኡ፣ ኩሉ ዒባዳታት ናትኩም ድማ ኢኽላስ ይሃልዎ። እዚ እቲ ትርጉም ናታ ብዛዕባ وأنيبوا إلى ربكم وأسلموا له። قوله وأسلموا له هو الاستسلام لحكمه الشرعي። ጉዳይ ናትካ ኩሉ እስትስላም ክትገብር እንከለኻ ናብ ረቢ ስብሓን ወተዓላ፣ يعني أن تخضع له بالطاعة፣ ናብ ረቢ ስብሓን ወተዓላ ኩሉ ጉዳያትካ ጣዓ ክትገብር እንከለኻ፣ እዚ እንታይ ይኸውን ኣሎ ማለት እዩ? الاستسلام لحكمه الشرعي፣ ናብ ረቢ ስብሓን ወተዓላ እስትስላም ትገብር ኣለኻ ማለት እዩ። ብድሕሪኡ ብዛዕባ ናይ الاستعانة المصنف رحمه الله قال ودليل الاستعانة قوله تعالى إياك نعبد وإياك نستعين። እስቲዓና ኸ እንታይ ማለት እዩ? هو طلب العون፣ ሓገዝ ክትጠልብ እንከለኻ እዚ الاستعانة ተባሂሉ ይፍለጥ ማለት እዩ። ስለዚ እስቲዓና እንታይ እዩ? ዒባዳ ይኸውን ኣሎ ማለት እዩ። ሓገዝ ክትጠልብ እንከለኻ ድማ ዝኾነ ነገር ብዛዕባ ናይ ዲን ይኹን ብዛዕባ ናይ ኣዱንያ ይኹን ኩሉ ነገራትካ ካብ መን ክትጠልቦ ኣለካ? ካብ ረቢ ስብሓን ወተዓላ ጥራሕ ክትጠልቦ ኣለካ። እስቲዓና ድማ ዝተፈላለየ ዓይነት እስቲዓናታት ኣሎ። ናብ ሓሙሽተ መቒልዎ ኣለዉ ኣሻርሕ እብን ዑሰይሚን ረሒመሁላህ። እታ ቀዳመይቲ እንታይ ይብል ማለት እዩ? ኣልእስቲዓነቱ ቢላህ፣ ብረቢ ስብሓን ወተዓላ ክትሕገዝ እንከለኻ፣ እዚ እታ ቀዳመይቲ ኣልእስቲዓና ቢላህ ክትከውን ከላ ማለት እዩ። ያዕኒ ኩሉ ጉዳያትካ ናብ ረቢ ስብሓን ወተዓላ ገዲፍካ፣ ልክዕ ከምቲ ሱረት ኣልፋቲሓ እንቐርኦ ኩላ ግዜ ኢያከ ናዕቡዱ ወኢያከ ነስተዒን ንብሎ፣ ብኣኻ ኢና ያ ረብ ንሕገዝ ንብል፣ እዚ ኣልእስቲዓና ቢላህ ይኸውን ኣሎ ማለት እዩ። ከምዚ ዓይነት እስቲዓና ንፍጡራት ብጀካ ንረቢ ስብሓን ወተዓላ ናብ ካልእ ገጽና እንተ ደኣ ኣሰጋጊርናዮ፣ እዚ ካብ ዲን ኣልእስላም ከውጻና ይኽእል። እዚ እንታይ ይኸውን ኣሎ ማለት እዩ? ሓደ ካብቲ ኣሽርክ ኣልኣክበር ይኸውን ኣሎ። ኣማ እቲ ካልኣይ ኣልእስቲዓና ቢልመክሉቅ ዓላ ኣምሪን የቅዲሩ ዓለይህ፣ ብፍጡራት ሓገዝ ክትጠልብ እንከለኻ እሞ ኸኣ ዝኽእልዎ ጉዳይ፣ ፈኢን ካነት ዓላ ብርን ፈህያ ጃኢዛ፣ እቲ እስቲዓና ሓገዝ ትጠልቦ ዘለኻ ንጽቡቕ ነገር እንድሕር ኮይኑ እዚ ጃኢዝ ይኸውን ኣሎ። ምኽንያቱ ረቢ ስብሓን ወተዓላ ወተዓወኑ ዓላ ልብሪ ወተቅዋ፣ ናብ ጽቡቕ ነገራት ተሓጋገዙ ይብለና ረቢ ስብሓን ወተዓላ። ወኢን ካነት ዓላ ሙባሒን ፈህያ ጃኢዛ፣ ኣብ ሙባሕ ዝኾነ ነገር፣ ሙባሕ ያዕኒ ፍቑድ ዝኾነ ነገር ኣብኡ እውን እስቲዓና ክትጠልብ እንከለኻ እዚ እውን ጃኢዝ ይኸውን ኣሎ። ኣማ እታ ሳልሰይቲ ኣልእስቲዓና ቢመክሉቅን ሓይን ሓድር ገይሩ ቃድር፣ ብፍጡር እሞ ኸኣ ብህይወቱ ዘሎ ላኪን ድኹም፣ ሓንቲ ክእለት ዘይብሉ፣ ብዛዕባ እቲ ትሓቶ ዘለኻ ጉዳይ ንሱ ዘይክእሎ ነገር ክትሓትት እንከለኻ እዚ እንታይ ይኸውን ኣሎ ማለት እዩ? ፈሃዛ ለغው፣ እዚ እንታይ ይኸውን ኣሎ? ለغው። ለغው ማለት እንታይ ማለት እዩ? ቁም ነገር ዘይምህላው፣ ቁም ነገር የብሉን። ከምዚ ዓይነት ሓገዝ ክትሓትት እንከለኻ ካብ ድኹም ሰብ ዘይክእሎ ነገር ክትሓቶ እንከለኻ እዚ ቁም ነገር ዘይምህላው ይኸውን ኣሎ። ኣማ ኣራብዕ፣ እታ ራብዐይቲ ኣልእስቲዓና ቢልኣምዋቲ፣ ብምዉታት ሓገዝ ክትጠልብ እንከለኻ ካብ ምዉታት ሙጥለቀን ኣው ቢልኣሕያእ ዓላ ኣምሪ ልጋኢብ ላ የቅዲሩነ ዓላ ሙባሸረቲሂ፣ ወይ ብዝሞቱ ወይ ከኣ ብፍጡራት ንሶም ዘይርእይዎ ነገር፣ ኣብ ርሑቕ ዘሎ ዘይክእልዎ ነገር፣ ከምዚ ዓይነት ሓገዝ ካብዞም ሰባት እዚኣቶም ክትጠልብ እንከለኻ እዚ እንታይ ይኸውን ኣሎ ማለት እዩ? እዚ ሽርኪ ይኸውን ኣሎ። ምኽንያቱ ከምዚ ዓይነት ተሰሩፋት ክትገብር እንከለኻ፣ ካብ ምዉታት ሓገዝ ክትጠልብ እንከለኻ፣ ካብ ሰባት ኣብ ቅድሚኦም ዘየሎ ነገራት ሓገዝ ክትጠልብ እንከለኻ፣ እዚ ኣብኣቶም ፍሉይ ዝኾነ እምነት ስለ ዘለካ እዚ ሓደ ካብቲ ሽርኪ ይኸውን ኣሎ ማለት እዩ። ስለዚ እዚ እውን ፍቑድ ኣይኮነን። ኣማ እታ ሓምሸይቲ ኣምጺዋ ዘሎ እብን ዑሰይሚን ረሒመሁላህ ኣልእስቲዓና ቢልኣዕማል ወልኣሕዋል ኣልመሕቡባ ኢለላሂ ተዓላ፣ ብረቢ ስብሓን ወተዓላ ዝፈትዎ ስራሓት ሓገዝ ክትጠልብ እንከለኻ እዚ ፍቑድ ይኸውን ኣሎ ማለት እዩ። ከምቲ ረቢ ስብሓን ወተዓላ እንታይ ዝብሎ ማለት እዩ? ወስተዒኑ ቢሰብሪ ወሰላት። ረቢ ስብሓን ወተዓላ ጉዳያት ናትኩም ብሰብርን ብሰላትን ጌርኩም ሓገዝ ጥለቡ ካብ ረቢ ስብሓን ወተዓላ ይብል ማለት እዩ። النبي صلى الله عليه وسلم كان إذا حزبه أمر صلى፣ ያዕኒ ኣነቢ ሰለላሁ ዐለይሂ ወሰለም ዝኾነ ጉዳይ፣ ጽንኩር ዝኾነ ጉዳይ እንተ ደኣ ኣጋጢሞም እንታይ ይገብሩ ነይሮም? ሰላት ይሰግዱ ነይሮም ኣነቢ ሰለላሁ ዐለይሂ ወሰለም። ስለዚ እዚ ጃኢዝ ይኸውን ኣሎ ማለት እዩ። ስለዚ ድማ ኣነቢ ሰለላሁ ዐለይሂ ወሰለም ንሙዓዝ ብን ጀበል እንታይ ኢሎሞ? يا معاذ إني أحبك فلا تدعن دبر كل صلاة أن تقول اللهم أعني على ذكرك وشكرك وحسن عبادتك። ንሙዓዝ ረዲየላሁ ተዓላ ዓንሁ ኣነቢ ሰለላሁ ዐለይሂ ወሰለም እንታይ ኢሎሞ? መጀመርታ ኢሎሞ ከም ዝፈትዎ ገሊጾምሉ፣ ድሓር ኢሎሞ ሰላት ምስ ሰገድካ እዘን ዚክሪ እዚኣተን ኣይትግደፈን ኢኻ ኢሎሞ ኣነቢ ሰለላሁ ዐለይሂ ወሰለም። ንሰን ከኣ اللهم أعني على ذكرك፣ ያ ረብ ንዓኻ ዚክሪ ክገብረልካ፣ ንዓኻ ኩላ ግዜ ክዝክረካ ሓግዘኒ፣ وشكرك ንኸመስግነካ፣ ከምኡውን وحسن عبادتك ናባኻ ድማ ብጽቡቕ ዒባዳ ገይረ ተቕርብ ክገብር ሓግዘኒ ኢልካ ኣይትረስዕ ኢሎሞ ኣነቢ ሰለላሁ ዐለይሂ ወሰለም። ምኽንያቱ ሓደ ወዲ ሰብ ብጀካ ናይ ረቢ ስብሓን ወተዓላ ሓገዝ እንተ ደኣ ደየለ፣ ብዘይ ሓገዝ ናይ ረቢ ስብሓን ወተዓላ ሓንቲ ክንገብር ኣይንኽእልን ኢና። ስለዚ ኩላ ግዜ ማለት እዩ ካብ ረቢ ስብሓነሁ ወተዓላ ሓገዝ ክንጠልብ ናይ ግድን ይኸውን ኣሎ ማለት እዩ። ምኽንያቱ ንሕና ከም ፍጡራት መጠን ድኹማት ኢና፣ ኢማንና ክወርድ ክድይብ ስለ ዝኽእል። ላኪን ኩላ ግዜ ዱዓ እንዳገበርና ረቢ ስብሓን ወተዓላ ኣብ ኩሉ ጉዳያትና ክሕግዘና ካብ ረቢ ስብሓን ወተዓላ ሓገዝ ንጠልብ። والدليل ብዛዕባ ናይ ኣልእስቲዓና ከም ደሊል ኣቕሪብዎ ዘሎ المصنف رحمه الله قوله تعالى إياك نعبد وإياك نستعين። እዚኣ ኣብ ሱረት ኣልፋቲሓ ዘላ ማለት እዩ። أي نعبدك ولا نعبد غيرك። إياك نعبد ማለት እንታይ ማለት እዩ? ያ ረብ ንሕና ንዓኻ ጥራሕ ኢና ንግዛእ፣ ብጀካኻ ንኻልእ ኣይንግዛእን ኢና። ونستعين بك وإياك نستعين ከኣ ونستعين بك ولا نستعين بغيرك፣ ብኣኻ ኢና ንሕገዝ ያ ረብ። ያ ረብ ብኻልኦት ፍጡራት ንሕና ሓገዝ ኣይንደልን ኢና ንብሎ ኣለና ኩላ ግዜ ኣብ ኩሉ ሰላት ናትና ማለት እዩ። እዚ ኸ እንታይ ይኸውን ኣሎ ማለት እዩ? ዓህድ በይነና ወበይነ ኣላህ፣ ንረቢ ስብሓን ወተዓላ ኩላ ግዜ ቃል ንኣትወሉ ኣለና ኣብ ኩሉ ፈርዲ ሰላት ናትና ማለት እዩ። ሓደ ወዲ ሰብ ኣብ መዓልቲ ብዘይ ሱና ብዘይ ነፍሊ ገዲፍካ 17 ግዜ ሱረት ኣልፋቲሓ ይቐርእ ማለት እዩ። 17 ግዜ ኣገለ ሸይ ሚኒማም ሓደ ወዲ ሰብ ንረቢ ስብሓን ወተዓላ ቃል ይኣትወሉ ማለት እዩ። ኢያከ ናዕቡድ ወኢያከ ነስተዒን፣ ያ ረብ ንዓኻ ኢና ንግዛእካ፣ ብኣኻ ኢና ድማ ሓገዝ ንጠልብ፣ ካብ ካልእ ሓገዝ ኣይንጠልብና ኢልና ከዓ ንረቢ ስብሓን ወተዓላ ኩላ ግዜ ሙናጃት ንገብረሉ ንረቢ ስብሓን ወተዓላ። ስለዚ ከምዚ ዓይነት ቃል ኣብ ረቢ ስብሓን ወተዓላ ካብ ኣሕደርና ኣልዋጅብ ንዓና ከም ሙስሊሚን መጠን ማለት እዩ እቲ ቃል ዝኣተናሉ ንረቢ ስብሓን ወተዓላ ኣብ ተግባር ከነውዕሎ ከዓ ናይ ግድን ይኸውን ማለት እዩ። ስለዚ ኢያከ ናዕቡድ ክንብል እንከለና እዚ እኽላስ ናብ ረቢ ስብሓን ወተዓላ ይኸውን ኣሎ ማለት እዩ። ዒባዳ ንረቢ ስብሓን ወተዓላ ብጀካ ንዓኻ ንኻልእ ኣይንገብርን ኣለና። ወኢያከ ነስተዒን እዚ ድማ እኽላስ ኣብ ጠለብ ኣልዓውን ኣብ ሓገዝ ናይ ምጥላብ ሓገዝ ኣብ ናይ ምሕታት እኽላስ ንረቢ ስብሓን ወተዓላ ንገብረሉ ኣለና። ድሓር المصنف رحمه الله ኣብ መጨረሽታ ከም ደሊል ሓዲስ ኣቕሪብልና ኣሎ። ንሱ ከዓ إذا استعنت فاستعن بالله። النبي صلى الله عليه وسلم ንዓብዱላህ ብኒ ዓባስ እንታይ ይብልዎ ኣለዉ ብዛ ሓዲስ እዚኣ? إذا استعنت فاستعن بالله، أي إذا طلبت عونا على أي مصلحة دينية أو دنيوية ካብ ረቢ ስብሓን ወተዓላ ያዕኒ ሓገዝ ክትጠልብ ኣለካ። ብዛዕባ ዱንያ ይኹን ብዛዕባ ኣኺራ ዝኾነ ዘድልየካ ነገር እንተ ደኣ ኣሎ እንድሕር ኮይኑ ካብ ረቢ ስብሓን ወተዓላ ሓግዝ፣ እዚ ሓገዝ እዚ ጠለብ። فاستعن بالله، اطلب العون من الله። ኩሉ ጉዳያትካ ረቢ ስብሓን ወተዓላ ምእንቲ ከስምረልካ ካብ ረቢ ስብሓን ወተዓላ እንታይ ግበር ይብል ማለት እዩ። المصنف ከም ደሊል ኣቕሪብዋ ዘሎ قول النبي صلى الله عليه وسلم إذا استعنت فاستعن بالله። እብኒ ተይሚያ رحمه الله እንታይ ይብል ማለት እዩ? تأملت أنفع الدعاء፣ ኩሉ ዱዓታት ርእየ እሞ ይብል ኣጸቢቐ ዝሓሰብኩላ ያዕኒ ዱዓ ጠቓሚት ዝኾነት ዱዓ ኢለ ዝረኸብኩዋ እንታይ እያ ይብል ማለት እዩ። فإذا هو سؤال الله، سؤال الله العون፣ ንረቢ ስብሓን ወተዓላ ሓገዝ ካብኡ ክትጠልብ እንከለኻ على مرضاته ረቢ ስብሓን ወተዓላ اللهم أعني على ذكرك وشكرك ኢልካ ክትጠልብ እንከለኻ ንሱ ደስ ዘብሎ ንዕኡ ደስ ዘብሎ ንረቢ ስብሓን ወተዓላ ሓገዝ ክትጠልብ እንከለኻ እዚ እቲ ዝበለጸ ዱዓ ረኺበዮ ይብል ማለት እዩ ሸይኽ ልእስላም ኢብን ተይሚያ رحمه الله። ثم رأيته في الفاتحة፣ እዚ ድማ ኣብ ምንታይ ረኺበዮ ይብል ማለት እዩ? ኣብ ሱረት ኣልፋቲሓ ይብል። ንሱ ኸኣ قوله تعالى إياك نعبد وإياك نستعين፣ ንረቢ ስብሓን ወተዓላ ንዓኻ ንዓብደካ ያ ኣላህ ብጀካኻ ንኻልእ ኣይንገዛእን ኢና፣ وإياك نستعين ካባኻ ድማ ረቢ ስብሓን ወተዓላ ጠለብ ሓገዝ ንሓትት ይብል ማለት እዩ። እብን ተይሚያ رحمه الله ያዕኒ እዚ እስትንታጅ እዚ ካብዛ ኣያ እዚኣ የውፅእ ማለት እዩ። ያዕኒ እዚ እቲ ዝበለፀ ዱዓ ኮይኑ ረኺበዮ ይብል እብን ተይሚያ رحمه الله። ኢንሻኣላህ ዝኸበርኩም ኣሕዋት ናይ ሎሚ ደርስና ብዛዕባ እዘን ኣቕርበልኩም ዝፀናሕኩ ማለት እዩ። وهي الخشية والإنابة والاستعانة ዝምልከት ኢንሻኣላህ ኣብዚ ክንዛዘም ኢና። ኣብ ቀጻሊ እተን ተሪፈን ዘለዋ ኢንሻኣላህ ሒዝናልኩም ክንቀርብ ኢና። جزاكم الله خير وبارك الله فيكم على حسن استماعكم. والسلام عليكم.